ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ እውን ከምቲ ወትሩ ቀንዲ ሕመረት ናይዚ ቻነል ዝኾነ ከመይ ጌርና ቁጠባና ነረጋግእ፣ ከመይ ጌርና ብቁጠባ ሓያላት ሕብረተሰብ ንኸውን፣ ከመይ ጌርና ደድሕሪ ገንዘብ ካብ ንጎይ ገንዘብ ደድሕሪና ከም ዝጎይ ንገብሮ፣ ከመይ ጌርና ገንዘብና ብዝግባእ ኣተሓሕዛ ናብ ዝለዓለ ደረጃ ንኸይድ። ብዙሕ ሰብ ብዛዕባ ገንዘብ ክዝረብ ሰሚዕና፣ ኩሉ ሰብ ገንዘብ ይደሊ እዩ። እዚ ቃል ዓለም ዝበሃል የብሉ። ርግፀኛ ኮይነ እውን ክነግረኩም፣ ኩሉ ሰብ ገንዘብ የድልዮ እዩ። ብፍላይ ንዓና ኣብ ስደት ንዘለና ስድራ ቤትና ብዓዲ ብዘይ ገንዘብ እንታይ ክኾኑ ከም ዝኽእሉ ፅቡቅ ጌርና ስለ ንፈልጦ። ስለዚ ብዛዕባ ገንዘብ ኣፍልጦን ርድኢትን ክህልወና ኣገዳሲ እዩ፣ ከም ግለሰብ፣ ከም ሕብረተሰብ፣ ኣብ ክልቲኡ ደረጃ ማለት እዩ። ስለዚ እዛ ሎሚ ንሪኣ ትምህርቲ እንድሕሪ ፅቡቅ ጌርኩም ሰሚዕኩም ተኸታቲልኩም እንተተግቢርኩማ ኣብ ህይወትኩም ናይ ገንዘብ ቃንዛ ክህልወኩም ኣይክእልን እዩ። ካበይ ፈሊጠዮ? ካብ ጉዕዞ ህይወተይ ዝነበርክዎን ዝኸዶ ዘለኹን ጉዕዞ ፅቡቅ ገይረ ዝፈልጦ እውን እየ ክነግረኩም ማለት እዩ። ስለዚ እዘን ነገራት እዚኣተን ኣስተውዒልና ክንገብረን እንተጀሚርና ናብ ዝለዓለ ደረጃ ብዘይ ተወሳኺ ገንዘብ እውን ከብፅሓና ከም ዝኽእላ ክንፈልጥ ኣለና እናበልኩ ቀጥታ ናብቲ ትምህርቲ ክኣቱ እየ። ኣይ ሆፕ ክሳብ መወዳእታ፣ ምኽንያቱ ተመላሊአን ዝኸዳ ነጥብታት ስለ ዝኾና ሓንቲ ጥራይ ሒዝካ ምኻድ ኣይሕግዘካን እዩ። So ካብ መጀመርያ ላይክ ሃብዋ፣ እታ ታሕቲ ዘላ ላይክ ረሙ፣ ናብ ካልኦት እውን ዝያዳ እቲ ኣልጎሪዝም ሼር ክገብራ ስለ ዝፍትን። So ቁፅሪ 1፣ ብዛዕባ ገንዘብ ኣብ ህይወትካ ክትሽገርን ክትጭነቕን ደድሕሪ ገንዘብ ክትጎይ ክትነብር ተዘይደሊኻ መጀመርያ cut or reduce your expenses። መጀመርያ ወፃኢታትና እቲ ዝቐለለ ክንቆፃፀሮ፣ ኣብ ብዛዕባ ገንዘብ ክንዛረብ ከለና እቲ ዝቐለለ ክፋል እንታይ ፈሊጥኩም ኣለኹም? ከመይ ጌርካ ገንዘብ ተምፅእ ኣይኮነን። ነቲ ዘምፃእካዮ ገንዘብ ኣበይ ተጥፍኦ ወይ ካብ ምጥፋእ ከመይ ጌርካ ኣድሒንካ ተቐምጦ እያ እታ ዝቐለለት። ምኽንያቱ ከተጥፍእን ከይተጥፍእን ናትካ ምርጫ ስለ ዝኾነ። ደሞዝካ እስኻ ኣይኮንካን ትውስኖ፣ ክእለታትካን እቲ ዕዳጋን እዩ ዝውስኖ። ገንዘብካ ኣበይ ተጥፍኦ፣ ከተጥፍኦ ዲኻ ኣይተጥፍኦን ግን ናትካ ወይ ናትኪ ምርጫ ስለ ዝኾነ እቲ ዝቐለለ ስጉምቲ ብኡ ክትጅምር ከለኻ እዩ። ኩሉ ግዜ ድማ ካብ ዝቐለለ ናብ ዝለዓለ ምኻድ እዩ እቲ ዕላማ። If you want to have money and get rich faster, you need to spend significantly less than you earn. So ቀዳማይ መበገሲ ናይ ቁጠባዊ ዕቤት እንታይ እዩ ዝመፅእ? ካብቲ ትረኽቦ ገንዘብ ዝወሓደ ከተጥፍእ ከለኻ። እንታይ ይብሉ ካልኦት ለባማት? ንኽትህብትም ብዙሕ ገንዘብ ምእታው ጥራይ ኣይኮነን ዘድልየካ ይብሉ። ወፃኢታትካ ምጉዳል እዩ ቀንዲ ዘድልየካ። ምኽንያቱ 10,000 ኢቲኻ 10,000 ተውፅእ ተለኻ ብፍፁም ለውጢ የብልካን። በንፃሩ 2,000 ኢቲኻ 1,000 ካብአን ሴቭ ክትገብር ተኺኢልካ ዝለዓለ ለውጢ ትገብር ኣለኻ። 50 ሚእታዊት ገንዘብካ ሴቭ ትገብር ስለ ዘለኻ። Good. So do you know where exactly your money goes at the end of the month? ሕቶ ንዓኻ፣ ሕቶ ንዓኺ። ኣብ መወዳእታ ናይ ወርሒ ገንዘብካ ብትኽክል ናበይ ከም ዝኸደ፣ ናበይ ከም ዝኸደ ትፈልጡ ዶ? ኤግዛክትሊ እየ ዝብል ዘለኹ። ስለዚ ክንድዚ ደሞዘይ፣ ክንድዚ ናብዚ፣ ክንድዚ፣ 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 ምናልባት ክንድዚአን እየ ሹር ኮይነ ዘይፈልጠን ትብለን ህልወካ ዶ? ኢፍ ኖ፣ ኖ እንድሕር ኮይኑ መልሲ ኣይፈልጦን እየ ትብል ተለኻ ሕማቕ ኣለኻ፣ ሕማቕ ኣለኺ። ምኽንያቱ ሚልዮን ዶላር ኣይኮንካን ማኔጅ ትገብር ዘለኻ፣ ቁንጣሮ ገንዘብ ኢኻ ሒዝካ ዘለኻ። ንዕዐን ኣበይ ከም ዝኸዳ እንተዘይፈሊጥካ ከመይ ጌርካ ክትዓቢ ኢልካ ትሓስብ? ወይ ከመይ ጌርካ ክትዓቢ ኢልካ ትሓስቢ? ኣይከኣልን እዩ እሱ። So but if yes፣ እንድሕር እቲ ገንዘብና ናበይ ከም ዝኸይድ ንፈልጥ ሰባት ተኾይና፣ ዘይትፈልጡ ተኾይንኩም ቀዳማይቲ ስቴፕ ኤግዛክትሊ ገንዘብኩም ኣበይ ይኸይድ ኣሎ ምፍላጥ የድልየኩም። ንዑ ክሳብ ዘይፈለጥኩም ብፍፁም ብገንዘብ ክትዕረ ኣይትኽእልን ኢኻ፣ ገንዘብ ክትሕዝ ኣይትኽእልን ኢኻ። So እንድሕር ገንዘብካ ኣበይ ከም ዝኸይድ ትፈልጥ ተኾይንካ ግን then think of how you can reduce or eliminate them. So እዚ ገንዘበይ እዚ ናብዚ፣ እዚ ናብዚ፣ እዚ ናብዚ፣ ናብዚ ይኸይድ ኣሎ ትብል ኣለኻ። ኦኬ፣ መጀመርያ በተን ገጀፍቲ ዝኸዳ ዘለዋ ኣበይ እቲ ዝዓበየ ገንዘብ ዝኸይድ ዘሎ? ገዛ ክራይ ድዩ? Think about it. Do you really need that big house? እዚ ተኻሪኻ ዘለኻ ዓቢ ገዛ ተኾይኑ ከተጉድለሉ ትኽእል መንገዲ ኣሎ ዶ? ናይ ግድን ድዩ ግጅፍ ገዛ ምቾትን ክህልወካ፣ ወርሓዊ ንወርሒ ግን ብገንዘብ እናተሰቓኻ ክትነብር? No, I wouldn't do that. ከም ጆርጆ ኣነ ይገብሮን እየ። ኣብ ኣጸቢቑ ዓቕመይ ዝኾነ ዘየቐንዝወኒ ገዛ ክራይ ክነብር ይሕሸኒ ካብ ልዕሊ ዓቕመይ ገዛ ኣትየ 50 ሚእታዊት፣ 40 ሚእታዊት ገንዘበይ ንገዛ ክራይ ካብ ዝኸፍሎ። እዚ ናይ ድኽነት ሜንታሊቲ ይብልዎ ማለት እዩ። ልዕሊ ዓቕምኻ ክትነብር ምፍታን። ሶ መጀመርያ ነተን ዓበይቲ ከመይ ገይረ ካት ገብረን፣ ካልእ ናበይ ይኸይድ ኣሎ፣ ሄልዝ ኢንሹራንስ ናትካ ክንደይ ይጓጉ፣ ኩሉ ግዜ ኣነ ቸክ ዝገብሮ፣ how can I manage, how can I get the best one እናበልካ ኣብ ስዊስ ትነብር ተኮይንካ ኣብ መንጎ ፍራንቺዝ ን ፕሪሚየም ክትፃወት ትኽእል ኢኻ ከከም ናትካ ዕድመ። ስለዚ እዚ ዲፍረንት ቶፒክ ካብ ሃገር ናብ ሃገር ስለ ዝፈላለ፣ ግን ነፍሲ ወከፍ ቫሪያንትስ ክፃወት ክኽእል ኣሎ። ኩሎም እቶም ዓበይቲ ፖዚሽንስ ርኢኻ ከመይ ገይረ ከጉድሎም ይኽእል ወይ ክድምስሶም ይኽእል ምባል ኣገዳሲ እዩ። ስለዚ too many people spend money they earn to buy things they don't want to impress people they don't like ይብለና ዊል ሮጀርስ በሃል። ዝበዝሑ ሰባት ኣብ ዓለም ገንዘብ ብክንደይ ፃዕሪ ዝረኽብዎ ገንዘብ ኣበይ የጥፍዎ? ኣብ ዘየድልዮም ነገራት። ንመን ከርእዩ ክብሉ? ንዘይግደሱሎምን ንዘይፈትዎም ሰባት ንኸርእዩ ክብሉ፣ ኢቭን ንዘይፈልጥዎም ሰባት ንኸርእዩ ዘይብሎም ገንዘብ፣ ልዕሊ ዓቕሞም ገንዘብ ወይ ካብቲ ጨቐቕ ኢሎም ዘምፅዎ ገንዘብ ኣብ ዘይከውን ንብረት ከጥፍዎ ይረአ። እዚ ድማ ኣብ ሕብረተሰብና ብቐሊሉ ዝረአ እዩ። ኩሉ እቲ ንገብሮ ነገራት ክትሪኦ ከለካ ካብ ዓቕምና ደረጃ ወፃኢ እዩ። እዚ ድማ እንታይ ገብረካ? ኣብ ዓንኬል ድኽነት ከም ትነብር ዝገብር ቀዳማይ ኣርእስቲ እዩ። So a person who buys stuff he doesn't need steals from himself. ናይ ስዊድን ሓንቲ ፍልይቲ ኣዘራርባ እንታይ ኣላ ኢሎምኒ፣ ኣነ እውን ተገሪመ። ሰብ ዘየድልዮ ገንዘቡ ኣብ ዘየድልዮ ዘጥፍኦ ሰብ ካብ ነፍሱ ይሰርቕ ይብሉ። That's really powerful. ገንዘቡ ኣብ ዘየድልዮ ነገራት ዝብትን ሰብ ካብ ካልእ ኣይኮነ ዝሰርቕ፣ ካብ ነፍሱ ገንዘብ ይሰርቕ ኣሎ ይብሉ ስዊድናውያን። That's very powerful. ከይትርስዕዋ እዚኣ፣ ገንዘብ ኣብ ዝኾነ ክትብትኑ ከለኹም። So number 2, pay yourself first. Of course ገንዘብካ መጀመርያ ኣበይ ከም ዝኸይድ ከተስተውዕልን ከተጉድልን ኣለካ። ንምንታይ ኢና ነጉድል ዘለና? ምኽንያቱ እቲ ኩሉ ደኺምና ነምፅኦ ዘለና ገንዘብ መጀመርያ ንዓና ክኸውን እምበር ንጓኖት ክኸውን ስለ ዘይኮነ። ንጓኖት ክብል ከለኹ እቶም ኩሎም ንኸፍሎም ዘለና ናይ ገዛ ክራይ ድዩ ናይ ገለ ኩሎም ጓኖት እዮም፣ ንዓና ኣይኮነን ዝጠቅም እዚ። So the habit of saving is education itself. ገንዘብ ናይ ምውህላል ክእለት ንባዕሉ ሓደ ዓቢ ትምህርቲ እዩ። ምኽንያቱ it teaches you self discipline፣ ንነብስኻን ንስምዒታትካ ንክትቆፃፀር። ኩሉ ሰብ ገንዘብ ስለምንታይ ይብትን መስለኩም? ብስምዒት ስለ ዝኸይድ፣ የድልየኒ እዩ እዚ ከምዚ ኢሉ ኣብ ስምዒታት እዩ ስለ ዝገዝእ። ኢምፓልሲቭ ባይንግ ይብሎ፣ ርይ ኣቢልካ ኣብ ስምዒት ትኣቱ። But in reality, do you really need that one? No, you don't need. You have enough. Enough፣ እኹል ኣለኒ ናይ ዘይምባል ሕማም እዩ ከምኡ ዘግብረካ። ነዚ ዝፈልጥ ሰብ፣ ሰልፍ ዲስፕሊን ዘለዎ ከዋህልል ዝኽእል ሰብ ኩሉ ግዜ ገንዘቡ ኣበይ እዩ እቲ ዝበለፀ ቦታ፣ ቀዳምነታት ናተይ ኣበዮም ኢሉ ኣብኦም ይድርብዮም ይብሉና ማለት እዩ። So do not save what is left after spending, rather spend what is left after saving. This is the famous Warren Buffett. ገንዘብና መጀመርያ ክንብትኖ ውዒልና ነተን ዝተረፋና ቁንጣሮ ጥራይ ከነቕምጥ የብልናን። እንታይ ዳ መጀመርያ እቱ ምስ በለካ እቲ ሴቭ ትገብሮ ንነብስኻ ሃባ። እዚ ናተይ ደሞዝ እዩ፣ ካብዚ ዝተረፈ ገዛ ክራይኩምን ገለ መሊኹም ክትወስዱ ኢኹም። ያ ናተይ ደሞዝ እዚ እዩ፣ እዚ እንተዘይኣኺልኩም ገሊኡ ክቆርፀ እየ ኢኻ ትብል ዘለኻ። ዘየድሊ በተን ተሪፈን ዘለዋ እንድሕር ዘይከይድ ኮይኑ ደገ ምብላዕ ክእለዩ፣ እዚ ክእለዩ፣ እዚ ክእለዩ፣ እዚ ክእለዩ። እንድሕር ኩሉ ድሌታትካ በታቲንካ ተሪፍካ ተረፈካ ንመን ኢኻ ትሰርቕ ዘለኻ? ነቲ ንነብስኻ ክቕመጥ ዝግብኦ ገንዘብ ኢኻ ትሰርቕ ዘለኻ ይብለና። እዚ ድማ ሴቭ ክንገብር ከለና ንእሽተይ እቲ ዝወሓደ ከነዋህልል ዘይኮነስ ዝዓበየ ከነዋህልል ክንበገስ ኣለና። But saving just for the sake of saving is not motivating. እዚ ግን እንታይ ይበሃል? ገንዘብ ምውህላል ሓደ መሰልቸው ስራሕ እዩ፣ ብፍላይ ንምንታይ ተዋህልል ከም ዘለኻ ዕላማ እንተዘይብልካ። ምኽንያቱ ገንዘብ ተቐሚጡ ክትጥቀመሉ ክትደሊ ኢኻ፣ ዕላማ ግን ክትገብረሉ ኣለካ። ከምዚ ክገብር እየ፣ ገዛ ክገዝእ እየ፣ ቢዝነስ ክኸፍት እየ፣ ከምዚ ክገብር እየ ገለ ኢልካ ዓበይቲ ዕላማታት ምግበር። እቶም ገንዘብካ ካብኦም ክትሰርቕ ከለኻ ካብ ነብስኻ ትሰርቕ ኣለኻ። ንዓይ ዝዓበየ ዕላማ ናተይ ሓርነት፣ ኣብ ዘይደልዮ ስራሕ ንኸይሰርሕ ገንዘበይ ከቐምጦ ኣለኒ፣ ምእንታን ኣብ ደስ ዝብለኒ ንኽሰርሕን ንኽዓብን ቢዝነስ ናተይ ንኽፈጥር። እዚ ነይሩ ዕላማ ናተይ፣ ሕጂ እውን ንሱ እዩ። ስለዚ ገንዘበይ ክብትን ኣይመርፅን እየ። So ምሳኻ ዝኸይድ ዕላማ እንተጌርካሉ ነቲ ጉዕዞ ናይ ምውህላል ሓጋዚ ይኸውን። Number 3, very important፣ ገንዘብካ ኣይትበትን፣ ኣዋህልል። ሳልሰይቲ ድማ ብኣግኡ ኢንቨስት ክትገብር ጀምር። እዚኣ this is core። ኢንቨስት ዝገብር መን እዩ? ገንዘብ ሴቭ ክገብር ዝኽእል ጥራይ። ገንዘብ ዘይሕዝ ኣብዚ ክበፅሕ ኣይክእልን እዩ። መጀመርያ ነዘን ክልተ ክንገብር ክንክእል ኣለና፣ ድሕሪ እዩ ዝመፅእ። So saving is a great, but alone it's slow and boring. ገንዘብ ምውህላል ሓደ ፅቡቕ ጥበብ ኢልና፣ በይኑ ጥራይ እንተኮይኑ ግን መሰልቸውን ብጣዕሚ ዝሑልን እዩ ናብቲ ዝለዓለ ደረጃ ናይ ቁጠባዊ ዕቤት ከብፅሓካ። ስለዚ ዘዋህለልካዮ ገንዘብ ባዕሉ ኣብ ዝሰርሓሉ ዝኽእል መንገዲ ብኣግኡ፣ እታ ዕላማ ብኣግኡ እዩ። Start as early as possible, as soon as possible. The earlier you start investing, the more time your money has to grow and compound. This is why you should start as soon as possible. ስለዚ መጠን ቀልጢፍካ ዝጀመርካሉ ኣብ ስቶክ ማርኬት ኢንቨስት ክትገብር ወይ ኣብ ካልእ ኢንቨስትመንት ብመጠኑ እቲ ግዜ ነቲ ገንዘብካ ንክራባሕ ዝለዓለ ግዜ ስለ ዝህቦ ዝበለፀ ውፅኢት ክትረክብ ትኽእል ኢኻ። ሲምፕሊ ቀልጢፍካ ምጅማርካ ካብ ካልኦት ዋላ ሓንቲ ከይገበርካ ዝለዓለ ውፅኢት ንክትረክብ ዕድል ይህበካ። ስለዚ starting early is highly advisable. A good idea to start investing was March 2020. The next best time is today. ዓሚ ወርሒ 3 ከባቢ 2020 ማለት እዩ። ስቶክ ማርኬት ብሰንኪ ናይ ኮቪድ ሲግኒፊካንትሊ ንታሕቲ ገፁ ወሪዱ ነይሩ። ቪድዮ ገይረ፣ ፕሊዝ ጆይን ግበሩ። ስቶክ ማርኬት ሕጂ ዓቢ ናይ ሃብቲ ምስግጋር ክግበር እዩ ኢለ። ሽዑ ዝኣተዉ ኣሜዚንግ 17፣ 18፣ 20 ኣሜዚንግ ሪተርን ክገብሩ ክኢሎም። ዋይ? ቢኮዝ ሪዲዩስ ነይሩ። ሽዑ ኣያተኻ ሎሚ ኸ? Now is another time. ሕጂ ናብ ሓደ ዓቢ ጽቡቕ መንገዲ ንኸይድ ኣለና፣ እቲ ሎክዳውን ከብቅዕ። So it's a good time. It doesn't matter when, start today. ካብታ እዛ ዝሰማዕካላ ስጉምቲ ወሲድካ ክትብገስ ዝበለጸ እዩ። The best investment you can make is the one that you do on yourself. ኩሉ ግዜ ብዛዕባ ኢንቨስትመንት ክዝረብ ከሎ እቲ ዝበለጸ ኢንቨስትመንት እንታይ ኢሎም፣ ገንዘብና ኣበይ ኢንቨስት ተገበርናዮ እቲ ዝበለጸ ኢሎም፣ ነቲ ናይ ኢንቨስትመንት ፒነክል ዝኾነ ወረን ባፈት ምስ ሓተትዎ እንታይ ኢሎም? እቲ ዝበለጸ፣ እቲ ዝለዓለ ውፅኢት ዘለዎን ኢንቨስትመንት ኣብ ኣሰት ወይ ኣብ ገለ ዘይኮነ ኣባኻ ወይ ኣብ ነብስኻ እዩ ኢልዎም። ምኽንያቱ ንሱ ማንም ሰብ ኣይክወስደልካን እዩ። ዝበለጸ ምርጫታት ናይ ኢንቨስትመንት ንክትገብር፣ ገንዘብካ ብፍልጠት ንክትኣሊ ዕድል ስለ ዝበካ። ስለዚ እቲ ዝበለጸ ኢንቨስትመንትን ዝበለጸ ውፅኢት ዘለዎን ኣብ ፍልጠትካን ኣብ ዕቤትካን ክትገብር ከለኻ እዩ። ምኽንያቱ ፈሊጥካ ትኸዶ እቲ ዝበለጸ እዩ። ሪስክ፣ ስቶክ ማርኬት ሪስክ ኣለዎ እንድዩ ዝብሉ ብዙሓት ሰባት ኣለዉ። ሓቆም እዮም። ሪስክ ማለት ግን እንታይ ይበሃል ይብሎ ወረን ባፈት። ሪስክ ማለት እንታይ ትገብር ከም ዘለኻ ዘይምፍላጥ እዩ። ብሽክሌታ ንዘይዝውር ብሽክሌታ ምዝዋር ዝዓበየ ሪስክ እዩ፣ ክጸድፍ ይኽእል እዩ። ስለዚ ብሽክሌታ ክትክእል ኣለካ። ብሽክሌታ ምስ ከኣልካያ ግን ብሽክሌታ ሪስክ የብላን፣ because you know it. ልክዕ ዝኾነ ነገር ድማ ክሳብ ዘይፈለጥካዮ ሪስክ ኣለዎ። ምስ ፈለጥካዮ then you're not taking risk። ምኽንያቱ እንታይ ትገብር ከም ዘለኻ ስለ ትፈልጥ። ስለዚ ኣበይ ትኸይድ ኣለኻ፣ እንታይ ክትገብር ኣለኻ ዘይምፍላጥ ንሱ እቲ ዝዓበየ ሪስክ፣ ተዓሚትካ ስለ ትኸይድ። ፈሊጥካ ክትከይድ ከለኻ ግን ንኻልኦት ሪስክ ኮይኑ ዝስምዖም ንዓኻ it's normal risk። እዚኣ ኣስተውዕሉላ። Number 4። So ኣብ ሰለስተ ስቴፕ መፂና ኣለና። Number 4። So ገንዘብና ኣጠቓቕሙ፣ ኣጠፋፍኡ ኣጉዲልና፣ ኣዋህሊልና፣ ኢንቨስት ጌርና። ራብዐይቲ increase source of income። So ካብ ሓደ ምንጪ ደሞዝ ኣምፂኻ ዋላ ኢንቨስት ክትገብር ዋላ ገለ ክትገብር ተኻልካ ፅቡቕ እኳ እንተኾነ እኹል ኣይኮነን። እቲ ዝበለፀ ስቴፕ እንታይ እዩ? ሓደ ዘይኮነስ ክልተ ሰለስተ ምንጪ ናይ እቶት ክህልወና ኣለዎ። Never allow yourself to depend on one single income. Invest from your saving to create a second source. መብዛሕትኡ እዚ ናይ ሎሚ ትምህርቲ ካብ ዊዝደም፣ ካብ ልቦና ናይ ወረን ባፈት ዝመፀ እዩ። ብዛዕባ ገንዘብ ክዝረብ ከሎ ቀዳማይ ዝመፅእ ወረን ባፈት ስለ ዝኾነ። So ገንዘብካ ከመይ ጌርካ፣ ካልእ ምንጪ ገንዘብካ ከመይ ጌርካ ትገብር ኢሎም ምስ ሓተትዎ፣ well፣ ካብ መጀመርያ ስራሕ ርኸብ፣ ካብቲ ስራሕካ ደሞዝ ምስ ኣምፃእኻ ገለ ካብኡ ኣብ ነብስኻ ኢንቨስት ጌርካ ካልእ ምንጪ ትግበር። ክንዲ ንዓ ጥራይ ትጥምት ትነብር፣ ካብቲ ገንዘብ ኣምፂኻ ኣብ ነብስኻ ኢንቨስት ጌርካ፣ ገሊኡ ኣብ ስቶክ ማርኬት ኣብ ካልእ ኢንቨስት ግበሮ፣ ዝተረፈ ድማ ኣብ ነብስኻ ኢንቨስት ጌርካ ካልእ ሓንቲ ዔላ ጌርካ ብኣጀርዲ ምስ ገበርካ በቲ ኣታዊ ጌርካ ካልኣይቲ ዔላ ኩዓት፣ ሳልሰይቲ ዔላ ክትኩዕት ኣለካ ይብል ማለት እዩ። ዝበለፁ ኣብ ቁጠባ ዝለዓለ ደረጃ ዘለዎም መብዛሕትኦም ሃብታማት ብውሕዱ on average ይብሉ ሸውዓተ ምንጪ ናይ ገንዘብ ኣለዎም ይብሉ። እንታይ እዩ እዚ እንተበልና፣ earned income፣ መጀመርያ ብክእለቶም ድዩ ብጥበቦም ዘምፅዎ ገንዘብ ኣለዎም። ካልኣይ profit income፣ ቢዝነስ ኣለዎም፣ ብመኽሰብ ዘምፅዎ ኢንካም ኣለዎም። ሰለስተ rental interest income፣ ዝኾነ ቦንድ ድዩ ገለ ዝኾነ ገንዘብ ኣለቂሖም ኢንትረስት ክረኽቡ ይኽእሉ። ራብዓይ dividend income፣ dividend income ስቶክስ ኣለዉ፣ ዲቪደንድ ዝኸፍሉ፣ ብርኪ ምስ ሓዝካ ኣብ መወዳእታ ናይቲ ዓመት ካብቲ መኽሰብ ነቶም ኢንቨስተርስ ዲቪደንድ ይህብዎም። So dividend income፣ rental income፣ ፕሮፐርቲ እንተለካ፣ ሪል ስቴት እንተለካ፣ ምን ካልኦት ኣካሪኻ እንተለካ rental income ትረክብ። Six capital gain፣ ብርክታት ብምሓዝካ፣ ገዛ ምሓዝካ፣ እቲ ቫልዩ ናይቲ ስቶክ ወይ ናይቲ ገዛ ክኸብር ከሎ ካፒታል ጌይን ይበሃል። ሮያሊቲ ኢንካም፣ ከምኡ ድማ መፅሓፍ ድዩ ካልእ ኢንተሌክቹዋል ፕሮፐርቲ ብምሃብ ሮያሊቲ ክትረክብ ከለኻ፣ እዚኣቶም ዝተፈላለዩ ምንጪ ናይ ኢንካም ወይ ከዓ ኣታዊታት እዮም። ክንደይ ካብኣቶም ፓሲቭ እዮም? ፓሲቭ ማለት ንስኻ ሃሉ ኣይትሃሉ ዘምፁልካ ገንዘብ እዮም። And that's very powerful. ሕቶ ንዓኻ፣ how many source do you have? ክንደይ ምንጪ ኣለካ? ኣነ ካብዚኣቶም ብዘይ ቃል ዓለም ሽዱሽተ ካብኦም ዲገል ኣለኒ። ስለዚ ይብዛሕ ይውሓድ ማለት እዩ። እንታይ ማለት እዩ እዚ? You really need to create different source of income ክትዕወት ተኮይንካ ኣብዚ ሕጂ። ኩሉ እዚ ድማ ብዝቐለለ ክትበፅሖ ትኽእል ኢኻ። ስለዚ step by step፣ even ኣብታ ሻብዓይቲ ሮያልቲ ኢንካም እውን ይሰርሓላ ኣለኹ ናብኣ ክበፅሕ። So you have to be careful ከመይ ጌርካ እቲ ናትካ ኢንካም ከተምፅእ ከም ትኽእል ክትጥንቀቕ ኣለካ። እቲ ካልእ ኩሉ step by step ክትገብሮ ትኽእል ኢኻ። ብሓደ መንገዲ ምኻድ ግን እቲ ዝዓበየ ሪስክ እዩ። There is no security in a job, even in high paying jobs. ስራሕ ዝበሃል ውሕስነት ክህልዎ የብሉን። ሴኩሪቲ ኣብ ስራሕ ክትፅበ ተለኻ ትጋገ ኣለኻ። ስራሕ by definition ሴኩሪቲ ክበካ ኣሸጋሪ ስለ ዝኾነ፣ ብፍላይ ድማ ካብ 2021 ድሕሪት ድማ እዚ ዓብዪ ሪስክ ክኸውን ይኽእል እዩ። The promise of a job is to use your skill until they get a better one for less. ዕላማ ናይ ስራሕ ኩሉ ግዜ እንታይ እዩ? ስራሕ ሂብካዮም ኣለኻ፣ ሓደ ክእለት ትህቦም ኣለኻ፣ ከፍሉኻ ኣለዉ። ልክዕ ነቲ ክእለት ናትካ ካብቲ ንስኻ ንዓኻ ዝኸፍልዎ ዘሎ ብፍርቂ ተረኺቦሞ ብዘይ ቃል ዓለም ንዓኻ ክኣልዩኻ እዮም። You have to be careful. እሳያት ዓለም ግሎባላይዝድ ዓለም ማለት ካ እንታይ ማለት እዩ? ክእለት ናትካ ኣብ ህንዲ ብዝሓሰረ ክረኽብዎ ክእሉ እዮም፣ ወይ ኣብ ካልእ ብዝሓሰረ ክረኽብዎ ክእሉ እዮም። እዚ መጠን more open እናኾነ ምስ ከደ more competitive ክኸውን እዩ። እዚ እንታይ ማለት እዩ? ክእለት ኣለካ ኣብ ሓደ ትካል ንዖም ጥራይ ትጸበ፣ ንሳቶም ዕድላቶም ይገብሩ ኣለዉ፣ ንስኻ ድማ ናትካ መንገዲ ውሕጅ ከይመጸ መንገዲ ውሕጅ ጽረግ ዝብል ዓቢ ልቦና ዘለዎ ምኽሪ ኣለና ባህልና። So ብዙሕ ትጽቢታት ኣብ ስራሕ ከይገበርካ ዘለካ ዕድላት ተጠቂምካ ንዓኻ ዝኸውን መንገዲ ክትሃንጽ ኣለካ። ኣብ መወዳእታ stop thinking, start doing. ክንዲ ምንታይ ፍልጠት ኣለካ፣ ናይ ሙሉእ ዓለም ፍልጠት ብዛዕባ ገንዘብ ይሃልኻ ኣብ ርእስኻ፣ ተበግሶ እንተዘይወሲድካ፣ ሓንቲ ስጉምቲ እንተዘይተበጊስካ፣ it's not gonna serve you. ክጠቕመካ ኣይኮነን፣ ከገልግለካ ኣይኮነን። ስለዚ እታ ቀዳመይቲ ስቴፕ ዝፈለጥካዮ ፍልጠት ሒዝካ ተበገስ። ተበጊስካ ናብ ጉዕዞ ገጽካ ኪድ። ንሱ እዩ እቲ ቀዳማይ ኣገዳሲ። So ኣብዚኣ ካልኣይ፣ ኣብዚኣ ራብዓይቲ ዝገደፍኩልኩም፣ ኣብዚ ስቶክ ማርኬት ኢንቨስት ምስ ገበርኩም ካብቲ ተረፈኩም ገንዘብ ኢንቨስት ጌርኩም ኣብዚ ብቐሊሉ ኦንላይን ቢዝነስ ክትገብር ትኽእል ኢኻ፣ ስቴፕ ባይ ስቴፕ ማለት እዩ። ስራሕካ ገንዘብ የምፃልካ ኣሎ፣ ኦንላይን ቢዝነስ ጌርካ ድማ ንእሽተይ ገንዘብ፣ it can be anything። ስለዚ ዝኾነ ነገር ክኸውን ይኽእል እቲ ኦንላይን ቢዝነስ፣ and that can help you really to expand። ኣብ ትርፊ ግዜኻ እናሰራሕካ ናብ ዝለዓለ ደረጃ ከተብፅሖ ትኽእል ኢኻ። ኣብዚ እቲ ኩሉ ካልእ ኢንካምስ ዝተፈላለየ ኢንቨስትመንት ናይ ስቶክ ማርኬት፣ ከምኡ ድማ ካፒታል ናትካ እናዓበየ ምስ ከደ ንዑ ከም ኮላተራል መትሓዚ ጌርካ ፕሮፐርቲ እውን ክትገዝእ ትኽእል ኢኻ። And this is all what I am doing moving። ኣብ ህይወተይ ክቕፅል ከለኹ ዝተፈላለየ ቴክኒክ ዝጥቀመሎም እየ ዝነግረኩም ዘለኹ። And it's amazing, I can tell you. So ከመይ ጌርካ ትጅምር? So ፍልጠት ብጣዕሚ ፅቡቕ፣ ፈሊጥካ እንተዘይተበጊስካ ግን ኣይፈለጥካን ኣለኻ። Still there's something missing. So ገለገለ ካባኻትኩም ነዊሕ ተኸቲልኩም ኣለኹም። I wish you started then. ቅድሚ 2 ዓመት ትኽተሉኒ ዝነበርኩም መፂኹም ሕጂ ጀሚረ ትብሉ። I'm happy, but ሽዑ እንተትጅምሩ you would have seen an amazing progress. So it doesn't matter. ኩሉ ግዜ ርኢኻ ኣብቲ ንዓኻ ሬዲ ዝኾንካሉ take action, and that's gonna change your life. Small deeds done are better than great deeds planned. ዓበይቲ ነገራት ፕላን ጌርካ ኣብ ርእስኻ ካብ ምኻድ ንኣሽቱ ስጉምትታት ምውሳድ ኣጸቢቑ ይበልጽ ይብለና ፒተር ማርሻል ዝተባህለ። Or action is the foundational key to all success ከዓ ይብለና ፓብሎ ፒካሶ። ስለዚ መጀመርያ ኣክሽን እቲ መሰረታዊ ንዝኾነ ይኹን ለውጢ ይኹን ንዓወት ስጉምቲ ምውሳድ እምበር ፍልጠት ኣይኮነን ይብለና። ፍልጠት እዩ፣ ግን ፍልጠት ናብ ስጉምቲ እንተዘይወሲድካ ኣይፈለጥካዮን ኣለኻ ማለት እዩ። You are welcome to join the many people whom I had the honor to help in their journey to financial freedom. So ብዙሓት ሰባት፣ ልዕሊ 1000 ሰብ ክሕግዝ በቂዐ ኣለኹ ክሳብ ኣብዚኣ ሰዓት እዚኣ። ገሊኦም ናብ ስቶክ ማርኬት፣ ገሊኦም ናብ ውልቃዊ ዕቤት፣ ገሊኦም ናብ ኦንላይን ቢዝነስ፣ ንኩሉ ዝገበሩ ኣለዉ ብዙሓት and many more። ስለዚ ክትመሃሩ ተደሊኹም ኣብዚ ዌብሳይት እተዉ፣ ናቶም ፊድባክ ረኣይዎ፣ ከመይ ይብሉ ኣለዉ፣ ኮንታክት ግበርዎም if you want, but take action, and this action ኩሉ እቲ ኮርስ ትኸፍልዎ ገንዘብኩም it will gonna come back to you። ተማሂርካ ዲፕሎማ ሒዝካ ትኸይድ ዘይኮንካስ ተማሂርካ ናብ ኣክሽን ስለ ትኣቱ it's gonna bring your money back to you, and that's the core principle ናተይ ማለት እዩ። So ነዚ ንክትገብሩ ተበግሶ ክትወስዱ ፍልጠት ንክህልወኩም እየ ገይረያ እዛ ቪድዮ። I hope ደስ ኢላትኩም ክትከውን። እቶም ክትመሃሩ ትደልዩ ሊንክ ኣለኩም ኣብ ታሕቲ፣ ኣቲኹም ቅድም ሓበሬታ ውሰዱ፣ ድሕሪኡ ስጉምቲ ክትወስዱ ትኽእሉ። ከም ወትሩ ነዛ ቪድዮ እንተፈቲኹማ ታምስ ኣፕ ሃብዋ፣ ላይክ ግበሩላ። ርግፀኛ እየ ንሓውኹም ሓፍትኹም ሼር ግበርዎም፣ ክትሕግዞም ትኽእል እያ፣ ከተነቓቕሖም ትኽእል እያ እናበልኩ ናይ ሎሚ ኣርእስቲ ኣብዚ ወዲአ ኣለኹ። ኣብ ካልእ ኣብ ሓፂር ግዜ ክሳብ ንራኸብ ሰሰናዩ ይብለኩም።